ግብጽ ናይ ሱዳን ምግማዕ ፍጹም ተቐባልነት የብሉን ክትብል ተሪር መጠንቀቕታ ሂባ ሚኒስተር ጉዳያት ወጻኢ ግብጽ ባድር ዓብደልዓጢ ኣብ ሱዳን ዝካየድ ዘሎ ኩናት ንናይቲ ሃገር ሓድነት ዘፍርስ እንተኾይኑ ግብጽ ቆራጽን ተሪርን ግብረ መልሲ ከም ትህበሉ ኣጠንቂቑ እቲ ሚኒስተር ምስ አልጀዚራ ብዝገበሮ ቃለ ምልልስ እቲ ካይሮ ብጉዳይ ሱዳን ቀይሕ መስመር ምዃኑ ገሊጹ ሚኒስተር ባድር ዓብደልዓጢ ከም ዝገለጾ ንናይ ሱዳን ላዕላውነት ንዝደናደን እውን ካብቲ ወግዓዊ ትካላት እቲ ሃገር ወጻኢ መተካእታ መንግስትን ምፍጣር ዝግበር ዝኾነ ይኹን ምንቅስቓስ ብወገን ግብጽ ተሪር ግብረ መልሲ ክጽበዩ ይኽብል ገሊጹ ብፍላይ ንላዕላዊ ባይቶን ናይ ሱዳን ሃገራዊ ሰራዊትን ዝትክእ ወይ ዘዳኸም ፈተነታት ግብጽ ከም ዘይተዕገሶ ኣረጋጊጹ ግብጽ ነዊሕ እዋን ብትዕግስቲ ክትዕዘብ ጸኒሓላ እንተኾነ ግዳጅ ተቐባልነት ዘይብሉ ጉዳይ ንዘይተወሰነ ግዜ ንኽቕጽል ምፍቃድ ኣይንኽእልን ኢና ዝበለ እቲ ሚኒስተር ናይ ሱዳን ሃገራዊ ርግኣትን ሰላምን ምስ ናይ ግብጽ ርግኣትን ሰላምን ብቐጥታ ዝተኣሳሰር ምዃኑ ኣገንዚቡ እቲ ሚኒስተር ጉዳያት ወጻኢ ንስምምዕ ሰላም ሱዳን ዕንቅፋት ዝኾኑ ዝበሎም ሰለስተ ቀንዲ ነጥብታት ጠቒሱሎ ምብርካት ኣብቲ ሃገር ዝርከቡ ዕሱባት ወታደራት ምስፍሕፋሕ ዘይሕጋውያን ሚሊሻታት ጎኒ ጎኒ ትካላት መንግስቲ ዝፍጠራ ዘይሕጋውያን አንጻራዊ ትካላት ወሲኹ እቲ ሚኒስትር ናይ ሱዳን ሃገራዊ ሰራዊትን ወግዓውያን ትካላት መንግስትን ብማዕረ ተራእዮም ክላዘቡ ከም ዘይግባእን ገሊጹ ኩሎም ዕሱባት ተዋጋእቲ ብህፁፅ ካብ ሱዳን ክወፁ ከም ዘለዎምን ንዕጡቓት ዝግበር ዘሎ ናይ ኣፅዋር ደገፍን ደው ክብልን ጠሊቡ ተራ ሕብረት ኣፍሪቃን ግብጽ ናይ ወርሒ ለካቲት ተዘዋዋሪት መራሒት ቤት ምክሪ ሰላምን ጸጥታን ሕብረት ኣፍሪቃ ምዃና ስዒቡ ብፕሬዝደንት ዓብደልፋታሕ አልሲሲ መሪሕነት ንናይ ሱዳን ሓድነት ዝድግፉ ክልተ መግለጽታት በቲ ቤት ምክሪ ጸጥታ ምጽዳቑ ገሊጹ ግብጽ ብቀዳማይ ሚኒስትር ካሜል ኢድሪስ ንዝምራሕ መንግስትን ንመሰጋገር ላዕላዊ ባይቶን ኣፍልጦ ብምሃብን ንኹሉ ዘካተተ ሰብኣዊ ናይ ተኽሲ ደው ምባል ስምምዕ ንኽግበር ጸቕጢ እንዳገበረት ትርከብ ግብጽ ብ2024 ከምኡውን ኣብ 2025 ንዘተ ሰላም ሱዳን ናይ ልዝብ መድረኻት ከም ዝተኣናገደት ዝዝከር ኮይኑ ሕጂ እውን ምስ ዋና ጸሓፊ ውድብ ሕብራት ሃገራት አንቶኒዮ ጉተሬዝ ብምዃን ነቲ ኩናት ደው ንምባል ዘኽእል እማመታት እንዳዳሰሰትን እንዳጽንዐትን ምዃና እቲ ሚኒስትር ገሊጹ ሚኒስተር ጸዓት ዩክሬን ነበር ካብቲ ሃገር ክወጽእ ኣብ ዝፈተነሉ ግዜ ኣብ ትሕቲ ቀይዲ ከም ዝኣተወ ሰበስልጣን እቲ ሃገር ገሊጾም ኣብ ዝሓለፈ ዓመት ብብልሹና ስሞም ካብ ዝተጠቐሱ ሰበስልጣናት ሓደ ዝኾነን ድሒሩ ካብ ስልጣን ዝተኣልየን ጀርመን ጋልሽቼንኮ ዩክሬን ሓዲጉ ክወጽእ ኣብ ባቡር ከም ዝተተሓዘ ተገሊጹ እዚ ሚኒስተር ነበር ሓደ ካብቶም ኣብ ምዝማት $100 ሚልዮን ዝተሳተፉ ሓያሎ ሰበስልጣን ምንባሩ ኣብ ሓምለ ተጠቒሱ ነይሩ እቲ ተግባር ብልሹና ንምምሕዳር ፕሬዝደንት ቮሎዲሚር ዘለንስኪ ካብ ስልጣን ከኣሊ ይኽእል ዝብል ስግኣት አንቂሉ ነይሩ ምምሕዳር ዘለንስኪ ሃገሩ ቅድሚ ብሩስያ ሙራራ ብልሹና ካብቲ ሃገር ክጸርቅ ቃል ብምእታዊኡ ናብ ስልጣን መጺኡ ኣዋን ኩናት ናይ ቀረባ ኣማኻርን ሓላፊ ስታፍን ዘለንስኪ ዝነበረ አንድሪ ይርማክ ገዝኡ ድሕሪ ምፍታሹ ስልጣን ከም ዝገደፈ ይፍለጥ ፕሬዝደንት ይኹን ይርማክ ኣጥፊኢኹም ተባሂሎም ኣይተኸሰሱን እንተኾነ እዚ ናይ ብልሹና ጉዳይ ምስ ተለዓለ ብመሰረት ቅዋም ዩክሬን እቲ ሃገር ካብ 2022 ኣትሒዛ ኣብ ትሕቲ ወራር ሩስያ ካብ ተኣቱ መረፃ ኣይካየደትን እዚ ናይ ብልሹና ጉዳይ ምስ ተለዓለ መረፃ ክተካይድ ካብ ኣሜሪካ ጸቕጢ ክብርታዕ ተራእዩ ሃገራዊ ቤት ጽሕፈት ጸረ ብልሹና ዩክሬን ብሰንበት ኣብ ዝሃቦ መግለጺ መርመርቲ ነቲ ሚኒስተር ጸዓት ነበር ዶባት እቲ ሃገር እናሰገረ ኣብ ትሕቲ ቀይዲ ከም ዘእተውዎ ገሊጹ ኣብቲ መግለጺ ጋልሽቸንኮ ብግልፂ እኳ እንተዘይተጠቐሰ ብሓያሎ ማዕከናት ዜና ዩክሬን ግን ስሙ ተረቂሑ ጋልሽቸንኮ ንሰለስተ ዓመታት ሚኒስተር ጸዓት ኮይኑ ድሕሪ ምስራሕ ንሓፂር እዋን ሚኒስትር ፍትሒ ኮይኑ ኣገልጊሉ ነይሩ ዘለንስኪ ኣብ ሕዳር ካብ ስልጣን ክወርድ ክስካዕ ዝነግሮ ድማ ኣብ ስልጣን ጸኒሑ ንዕኡ ዝተከእ ስቪትላና ሂርንቹክ እውን ኢዶ ብልሹና ከም ዘእተወ ምስ ተፈለጠ ካብ ስልጣን ክለግስ ተገይሩ ሃገራዊ ቤት ጽሕፈት ጸረ ብልሹና ብዛዕባ ማእሰርቲ ጋልሽቸንኮ ዝኾነ ተወሳኺ ዝርዝር ሓበሬታ እኳ እንተዘይሃበ ግዚኡ ምስ ኣኸለ ግና ሓድሽ ሓበሬታ ክህብ ምዃኑ ገሊጹ ነቶም ሓለዋ ድባት ክሃዱን ብዛዕባ ዝፈተኑ ሰበስልጣን ጸብጻብ ክህቡ ድሕሪ ምሕባሮም እቲ ሚኒስተር ተወሳኺ መርመራ ናብ ኪየቭ ከም ዝተወሰደ ራድዮ ፍሪ ኤሮፓ ሓቢሩ ሃገራዊ ቤት ጽሕፈት ጸረ ብልሹናን ካልእ ኣካል ጸረ ብልሹናን ዝኾነ ትካልን ከም ዝገለጽዎ ስርሒት ሚድያ ዝተሰመየ ሰፊሕ ወፍሪ ጸረ ብልሹና ን15 ዋርሕ መርመራ ከም ዝቐጸለን እዚ ድማ ውጽኢቱ ምዃኑን ሓቢሮም ቢንያም ግርማይ ብሰንበት ኣብ እስጳኛ ንዝተኻየደ ናይ ሓደ መዓልቲ ውድድር ክላሲካ ዳ ኣልመሪያ ቀዳማይ ብምውፃእ ኣብዚ ዓመት ምስ ሓዳስ ጋንጡ ካልእ ዓወት ተመዝጊቡ ኣብዚ ፒኤብላ ደቢካር ጀሚሩ ኣብ ሮኬታስ ደማር ዝተዛዘመ 190 ኪሎ ሜትር ዝንውሓት ውድድር ካብ ናይ መወዳእታ 15 ኪሎ ሜትር ኣትሒዙ ካብ ዝነበረ መውደቂታት ብደቂ ጋንጡ ተሓልዩ ናብ ናይ መወዳእታ 200 ሜትሮ በፂሑ ቢንያም መወዳእታ ብደቂ ጋንጡ ሆፍስተርን ሉዊስ ኣስኬን ተመሪሑ ናብ ጥቓ ሕንፃዝ ምስ ቀረበ ሸኺኹ ብምውፃእ ብልዑል ፍጥነት ቀዳማይ ክኸውን በቂዑ ሓቂ ንምዝራብ ጋንታና ካብ
ምጅማር ክስካዕ መዝዛም ንምእማን ዘጸግም ልዕሊ ዓቐን ስራሕ ሰሪሓ ስለዚ ድማ እየ ናብዛ ጋንታ ዘመፀ ውዳእ ደቂ ጋንታ ኣይረኺበን ንኹሎም ይቕኒለይ ክብል ጥራሕ እየ ዝደሊ ክብል ድሕሪ ዓወቱ ምስ ሳይክሊንግ ፕሮኔት ኣብ ዝገበሮ ቃለ መሕተት ገሊጹ ኣብ ናይ መወዳእታ 1 ኪሎ ሜትር ብሓባር ክንህሉ ፈቲና እንታይ እሞ ክብል ፍጹም ናይ ሕልሚ ዕማም ሰሪሕና ብምባል ብኣድናቆት ተዛሪቡ በዘገርም ናይ ሓባር ስራሕ ንዓመት ስፖርት ምጅማርና ጽቡቕ እዩ ብሓባር ክንዓይን ንዓበይቲ ውድድራት ክንዳሎን ሓያል ድርኺት ክፈጠረልና እዩ ቢንያም እዚ ናይ ትማል ዓወቱ ኣብ ፕሮፌሽናል ጉዕዞ መበል 18 ዓወቱ ኮይኑ ንሓዳስ ጋንቱ NSN ከምኡውን ሃገራዊት ጋንታ ኤርትራ 250 ነጥቢ ኣምፂኡለን ኣሎ ብተወሳኺ ኣብዚ ውድድር ካብ ኣፍሪቃውያን ተቐዳደምቲ ብደቡብ ኣፍሪቃዊ ጃንስ ቫን ረንስበርግ ተታሒዙ ንፀንሐ ካልኣይ ደረጃ ኣመሓይሽዎ ኣሎ ብተወሳኺ ኣብዚ ውድድር ካብ ኣፍሪቃውያን ተቐዳደምቲ ብደቡብ ኣፍሪቃዊ ጃንስ ቫን ረንስበርግ ተታሒዙ ንፀንሐ ካልኣይ ደረጃ ኣመሓይሽዎ ኣሎ እቲ እንኮ ኣብዚ ውድድር ዝነበረ ኣፍሪቃዊ ቢንያም ካብ ኤርትራውያን ተቐዳደምቲ ኣባል ሊድ ትሬክ ኣማኑኤል ገብረእግዚኣብሔር ኣብ 2021 ናብዚ ቦታ ተወዳዲሩ ነይሩ ነዚ ናይ ሎሚ ዓመት ውድድር ከም ቤልጅማዊ ኣርናው ደሊ ፈረንሳዊ ኢሚላን ጃኒረ ቤልጅማዊ ሚላን ፍሬቲን ሆላንዳዊ ዲላን ግሮነቬገን ብሪጣንያዊ ሉዊስ ኣስካይ ኣውስትራልያዊ ብራድሊ ጊልሞር ዝኣመሰሉ ተቐዳደምቲ ክዓወትሉ ትፅቢት ተገይሩሎም ካብ ዝነበረ እዮም ዓወት ናይ ዝሓለፈ ዓመት ኣባል ጋንታ ኮፊደስ ሚላን ፍሬቲን ካልኣይ ደረጃ ክሕዝን ከሎ ኣብ 2023 ተዓዊትሉ ዝነበረ ኢጣልያ ማቴዎ ሞስቼቲ ድማ ሳልሳይ ደረጃ ሒዙ ሓደ ካብ ዝለዓለ ግምት ተዋሂቦም ዝነበረ ቤልጅማዊ ዲላን ግሮኔቬገን ቦሎኺሉ ብምውፃእ እኳ እንተሸኾኸ ጽቡቕ ቦታ ስለዘይሓዘ ግን ራብዓይ ደረጃ ሒዙ ካልኣይ ደረጃ ዝሓዘ ፍሬቲን ቅኑዕ ስጉምቲ ክንወስድ ንሕሉ ነርና ግን ኣቕርብ ዝደንጎና መስለኒ ናይ ብሓቂ ዕግርግር ዝበዝሐ እዩ ነይሩ ኣብ መወዳእታ ኣለጋርት ምሳይ ነይሩ እቶም ካልኦት ኣይነበሩን ቅድሚ ሕጂ ነዚ ውድድር ንፈልጦ ኢና ኣብዚ ክትዕወት ቀሊል ኣይኮነን ኢሉ ካብ ናይ ዝሓለፈ ዓመታት ተመኩረይ ኣብ መወዳእታ ኪሎ ሜትራት እንታይ ክገብር ከም ዘለን እፈልጥ ካልኣይ ደረጃ ሒዘ ኣብዚ ናይ ሎሚ እቲ ዝለዓለ ክገብሮ ዝኽኣልኩ ዝገበርኩ መስለኒ ኣቐዲመ ቁሩብ ሃሊኻ ክብል ይገልጽ እዚ ቤልጅማዊ ኣብዚ ንመበል 69 ግዚኡ ዝተኻየደ ውድድር ሰለስተ ናይ ቅድሚ ሕጂ ዕውታት ተሳቲፎም ነይሮም ሚላን ፍሬቲን ወይ ኮፊደስ ተዓዋቲ 2023 ማቴዎ ማስኬቲ ፒናራሎ ከምኡውን ክልተ ግዜ ተዓዋቲ ፓስካል ኣከርማን 2019 2020 ካብ ጃይኮስ ካብ ኣሉላ ቢንያም ካብታን ነዊሕ ዓመታት ዝተቐዳደመላ ንዙር ፈረንሳ ሓዊስካ ብዙሕ ድሙቕ ዓወታት ዝተጎናፀፈላን ቤልጅማዊት ጋንታ ኢንተርማርች ኣብ ዝሓለፈ ዓመት ናብ NSN ቀይሩ ድሮ ድማ ሓዳስ ጋንቱ ኣብ ቮልታላ ኮሚኒታ ቫለንሻና ሓደ ናይ መድረኽ ዓወትን ቀጠልያ ማልያን ኣብ ክላሲካ ዳኣልመርያ ድማ ቀዳማይ ብምውፃእ ኣድሚቕዋ ቢንያም ኣብዚ ሓለፈ ዓመት ናይ መድረኽ ዓወት ከመዝገበ ይወዲዋ ደጋጊሙ ካብ ካልኣይ ጀሚሩ ምስ ላዕለዎት 5 ከኣቱ ድማ ተራዩ ሓያለ እዋናት ኣብቲ ናይ መወዳእታ ኪሎ ሜትራት ምርሒ ሲኑ ባዕሉ ተቓሊሱ ክዕወት ይረአ ነይሩ ኣብዚ ሓዳስ ጋንቱ ዝፀገም ዝተፈትሐ ይመስል ኣብዚ ናይ ትማሊ ውድድር ደቂ ጋንቱን ዓጊጎምን መሪሖምን ክስካዕ ጥቓ ሕንፃፅ ከብፅሕዎ ተራዮም ዕግርግር ነይሩ ብዙሕ መጠዋወያታት እኳ ነበሮ ብጽቡቕን ብብልሓትን ግን ሰጊርናዮ ብምባል ንደቂ ጋንቱ ኣመስጊኑ ክስካዕ 200 ሜትር ዝተርፈና ኣብፂሖምኒ ሓቅን ምዝራብ ከምዚ ዓይነት ምርሒት ረኺበ ይፈልጥን ኢሉ ኣብ መንጎ ክልል ትግራይን ሰራዊት ፌደራል መንግስቲ ኢትዮጵያን ሓደጋታት ኩናት ተንጸላሊሉ ኣብ ዝርከብ ዘሎ እዋንን ሰዓትን ኣብ ልዕሊ ተወለድቲ ክልል ትግራይ ምስ ሕወሓትን ከምኡውን ምስ ስርዓት ብልጽግና ተሰሊፎም ሰርሑ ዘለው ሓያል ክተዓጋጢሙ ይርከበሎም ትማል ጻድቃን ገብረትንሳኤ ኣብ ኣዲስ ኣበባ ኣብ ሓደ መድረኽ ተረኺቡ እቲ ዝካየድ ኩናት ከንሕጽሮ ኣለና እቲ ኩናት ብሓጺርን ውሕድ ክሳራታትን ብምፍጻም ንሕወሓትን ላዕለዎት ወታደራውያን ኣዘዝቲ ናይ ተኸለል ክንስዕሮም ኣለና ክብል ሕፍር ከይበለ ክዛረብ ሰሚዕናዮ ንርከብ ኣለና ጻድቃን ገብረትንሳኤ ማለት ኣብ ዘካየዶ ኩናት ንሰራዊት بمهلاق زفلت سبيو أو حدا وان حلفت تفريد من بارز ذكر كوينو حجون كاب جيجاتو كيتا مهارة أتذكر كنات بوحد كسارات كنا كايدو إنا يلوك فكرن كندر نكتاتلون نعزبون لنا بمسارة حبريتا جوار محمد 18 أبالات أوروميا بحالتات كنبار حرنة أورومو كمستقتلو على فيسبوك حبيرو إثيوبيا ستم مرح النزي بالله كل زز مسلو بأفو الزار بالله حيل بوليس يخون أبيات فردي دارجا يسرحن لوك بهال أبسخل درجة بتي حلا قتلت ويا سرق كتران عمز لك أنستيون هتاناتن أزيو جنون زخون لا مدراوي سيول كوين لا أبزح جوان تمدو بزل على درجة بتي حلو إرترا مستفلا لها جرات تمدو نجبرت أبتر كبلو زلاوان ونجوني إرترا تمدو حتيتي ركب
ኣብዚ ቀረባ እዋን ዝወፁ ዘለው ፀብፃባት ከም ዝሕብርዎ ፕሬዚደንት ዶናልድ ትራምፕ እንተኣዚዙ ሰራዊት ኣሜሪካ ኣብ ልዕሊ ኢራን ንሰሙናት ፀንሕ ስርሒታት ከካይድ ከም ዝኽእል ተፈሊጡ ሰበስልጣን ፔንታጎን ካብ ቅድሚ ሕጂ ኣብ ወርሒ ሰነ ብምትሕውዋር ኣሜሪካን እስራኤልን እተገበረ መጥቃዕቲ ኣዝዩ ዝዓቢ ስርሒት ንምክያድ መደብ ተታሒዙ ከም ዘለዎ ይገልጹ። እቲ ስርሒት ብዙሓት መራኺ ውግእ፣ ነፈርቲ ውግእ፣ ኣዕነውቲ ሚሳኤላት፣ ኣጽዋራትን ከምኡውን ኣብ ማእኸላይ ምብራቕ እተዋፈሩ ሓይልታት ኣሜሪካ ከሳትፍ ከም ዝኽእል ይገልጹ። ኣብ መንጎ ኣሜሪካን ኢራንን ዲፕሎማስያዊ ዘተ ኣብ ዝካየደሉ ዘሎ እዋን ወጥር ግና እናዓበየ ይኸይድ ኣሎ። ዋላ እኳ ተዛቲቲ ኣሜሪካ ምስ ወከልቲ ኢራን ብመንጎኝነት ዑማን ንኻልኣይ ግዜ ኣብ ጄኔቫ ክራኸቡን ዝርብ ክቕፅሉ እንተኾኑ ኣሜሪካ ንሰሙናት ፀንሕ መጥቃዕቲ ክትካየድ ከም ትዳሎ ዘላ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ካብ ሲቢሲ ዝወፅእ ሓበሬታ ከም ዝሕብሮ ዝሓለፈ ወርሒ ታሕሳስ ትራምፕ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ፍሎሪዳ ምስ ተራኸቡ ኣሜሪካ ምስ ኢራን ኣብ ስምምዕ እንተዘይበፂሓ እስራኤል ቤናዊ ስጉምቲ ወሲዳ ክተጥቃዕ ከም ዝድግፍን እስራኤል ኣብቲ መጥቃዕቲ ዘድሊ ድጋፍ ከም ዝገብሩላን ገሊጹ ነይሩ። ፕሬዚዳንት ሕቡራት ኢማራት ዓረብ ሼክ መሐመድ ቢን ዛይድ አል ናህያን ብዘጋጠመ ሃንደበታዊ ሕማም ወቕዒ ኣብ ሆስፒታል ሕክምናዊ ምክትታል ይግበረሉ ከም ዘሎ ተገሊጹ። እዚ ንኣብይ ኣሕመድ ከም ደጋፍን መንፈሳዊ ኣቦን ዝውሰድ መራሒ ዘጋጠሞ ናይ ጥዕና ቅልውላው ሲዒቡ ፕሬዚደንት ቱርኪ ረሲብ ጣይብ ኤርዶጋን ንሶኒ ክገብሮ ዝነበረ ናይ ስራሕ ዑደት ንግዚኡ ከም ተሰረዘ ተሓቢሩ። ዕጡቕ ሓይልታት ሱዳን ኣብ ምዕራብ ኮርዶፋን ከተማ ኣቡ ዛባድ ብሰብ ኣልቦ ነፈርቲ ዝዓነወ ብኣርኤስኤፍ ዝውነን ዘመናዊ መከላኸሊ ኣየር ብሓይሊ ኣየር ሱዳን ከም ዝተደምሰሰ ሰራዊት ሱዳን ሕጂ ብዘውፅኦ መግለፂ ኣፍሊጡሎም። ሰራዊት ሱዳን ዕውት መጥቃዕቲ ድሮን ኣብ ዶብ ቻድ ኣካይዱ። ሰብ ኣልቦ ነፈርቲ ሰራዊት ሱዳን ኣብ ጥቓ መሳገር ዶብ ኣዲ ኮንጎ ሱዳንን ቻድን ኣብ ዝርከብ መኽዘናት ተተኮስትን ነዳድን ኣርኤስኤፍ ዕውት መጥቃዕቲ ኣካይዱ። ፀላው ፖለቲከኛ ጀዋር መሐመድ ኣብ ኩሽ ሚድያ ካብ ዝበሎም ኣብ ግዜ ደርጊ ቀይሕ ረዓዲ መቕተልቲ ክፍፀም ከሎ ዝሓለፍካዮ ቀይሕ መስመር እንታይ ከም ዝኾነ ብግልፂ ዝፍለጥ ናይ ትማል ተዘክሮ እዩ። ሎሚ እዚ የለን ንምንታይ ከም ትቕተሉ ነይትፈልጥን፣ እንታይ በዲልካ ከም ትእሰሩ ነይትፈልጥን፣ እንታይ በዲልካ ከም ትርሸኑ ነይትፈልጥን፣ ናይ ምርሻንን ሕድካ ምቅትታልን ደረት ኣልቦ ኮይኑሎ ሕጁ መቐታሊኻ መን ምዃኑ ነይትፈልጥን ኢኻ። ዕጡቓት ሓይልታት መንግስትን ካልኦትን ብዙሓት እዮም። ብዙሓት መንግስታት እዮም ዘለዉ። ኣብ ላዕለዊ ዞባ ሽመልስ ኣብዲሳ ጥራሕ ዘይኮነ ኣብ ታሕተ ወረዳታት ንርእሶም ጎይተት ኩናት ዝሸሙ ውልቀ ሰባት ኣለዉ። ሓደ ፖሊስ ወይ ሓደ ምልሻ ገንዘብ ሓቲቱካ እንተዘይሂብካዮ ሸኒ ብምባል ይቐትሉኻ። ስለዚ ኻ እዋን ብልፅግና መእሰሪኻን መረሸኒኻን ምክንያት ከማን ዘየርድአካ ኮይኑ ዘሎ። ኤርትራ ኣብ ፀገም ሱዳን ዘርእየቶ ደገፍ ኣይክርሳዕን እዩ። ኤርትራ ኣብ ፅንኩር እዋናት ክንርስዖ ዘይብልና ሓገዝ እያ ጌራተልና። ኣቦ መንበር ልኡላዊ ባይቶ ሱዳን ጀነራል ዓብደልፋታሕ አልቡርሃን ኤርትራ ኣብ ፅንኩር እዋን ንህዝብና ተቐቢላ ልክዕ ከምዚ ጋሒዛ ንትፅንክርቲ እዋን ኣብ ጎኒ ህዝቢ ሱዳን ዝኾነት ጎረቤት ሃገር እያ። ኣብ ልቢ ነፍሰ ወከፍ ህዝብና ድማ ልዕሊ ቦታ ኣለዋ ክብል ሎሚ ኣብ ኣጉደለክ ኣብ ዝበፅሓሉ ንህዝቢ ብምክንያት ዓወት ሰራዊት ሱዳን ኣብ ኮርዶፋን ኣብ ዝሃቦ መደረ ገሊጹ። ብተወሳኺ ፕሬዚደንት ኢሳያስ ኣፈወርቂ ብፍሉይ ከምስግን ይፈቱ ክብል ገሊጹ።